ዕላል ምስ ብላታ ገሬሱስ። ሰላማት ያ ጀምዓ። ኣቦ ሓጎይ ሰላም እብለኩም ኣሎ። ሰላምታኻ ይጥዓም በልዎ። ዝሓለፈ ሰሙን ንምንታይ እዮም ኤውሮጳውያን ቀዲሞምና ንኣፍሪቃ ጎቢጦማ፣ ንሕና ብስልጣነ ቅድሚኦም ከለና ቀዲምና ንኤውሮጳ ዘይጎበጥናያ ዝብል ስነ ሞጎት ኣልዒሉለይ ነይሩ። ምኽንያቱ ኣቦ ሓጎይ ከምቲ ዝነገርኩኹም ዓስከር ጥልያን ኮይኑ በቲ ግዜ እቲ ንባሕሪ ቀላይ እዮም ዝብልዎ ነይሮም። ቀላይ ተሳጊሩ ዓዲ ጥልያን ዝኸደ እዩ። ኣቦ ሓጎታትና ብዙሕ ግዜ ንባሕሪ፣ ነቲ ሰሜናዊ ባሕሪ፣ ሕጂ ሕሩም ሕዛእቲ ዘሎ እዮም ባሕሪ ዝብልዎ። ነቲ ሓቀኛ ባሕሪ ቀላይ እዮም ዝብልዎ ነይሮም። ስለምንታይ መስለኩም? ሓደ፣ ምናልባት ኣብ ሃገርና ዓበይቲ ቀላያት ስለ ዘየለዉ ክኸውን ይኽእል እዩ። ክልተ፣ ብሓፈሻ ልዕሊ ቀላይ ዝፈልጥዎ ዓቐን ባሕሪ እውን ዘይነበረ ክኸውን ይኽእል እዩ። ባሕርን ጣሕርን ኢልካ ምሕራስ ግን ኣብ ኣብነቶም ነይሩ እዩ። መስሓቅ ክትኮነና ኣብ መምህር ይስሐቅ ዮሴፍ ዘንበብኩ ሓንቲ ዛንታ ክነግረኩም። ብላታ ሚካኤል ስሑል ክልተ ግዜ ንኤርትራ ወሪሩ ነይሩ። ኣብቲ ቀዳማይ ዝወረረሉ ግዜ ኣቦ ሓጎይ ነዚ ዛንታ ኣጉላሕ ኣቢሉ እዩ ዝገልጾ። መዓት ዓስከር ኣኸቲሉ ንህልካ ምድሪ ሕሚድዋ፣ ሓመዳ ንላዕሊ ገንቲሉ፣ ዝብላዕ ኣይተረፈ፣ ጥሪት ኣይገደፈ፣ ሰራዊቱ ክቕልብ፣ ህዝብና ትኸኽ ኢሉ ነይሩ እዮም ዝብልዎ ኢሉ እዩ ኣዘንቲውለይ። ኣብቲ መጽሓፍ ዘንበብክዎ ነገር ምስ ነገርክዎ፣ ነቲ ሰራዊት መሪሖም ንሃገርና ዘውረሩ ሰባት ንኹሉ ከበሳታት ሓሊፎም ደንደስ ባሕሪ ቅልቅል ምስ በሉ፣ ኣብ ሰሜናዊ ባሕሪ ግመለም ኢሉ ምስ ጸንሖም፣ በቃ በሉ፣ ባሕሪ በጺሕና፣ እዚ ትሪእዎ ዘለኹም ኩሉ እሱ እዩ ባሕሪ ዝበሃል ኢሎም ነቲ ግመ ምስ ረኣይዎም፣ እሱ መሲልዎም እቲ ሓቀኛ ባሕሪ ተጋሩ ካብቲ ገማግም ባሕሪ ጋእ ኢሎም ዝብል ጽሑፍ ኣንቢበ ነይረ። ኣቦ ሓጎይ፣ ንምንታይ እዮም ኢጣልያውያን ቀዲሞም ናባና መጺኦም? ብሓፈሻ ኤውሮጳውያን ንምንታይ እዮም ንኣፍሪቃ ጎቢጦማ? ክምልስ ከሎ፣ ንሕና ኣዚና ህንጡያት ድዩ ምንባርና እዩ ዝዛረብ። ባሕሪ ወሪድና ወደሺ፣ ብርኩታን ጸብሒ ኣቡንን እምበር ዓሳ በሊዕና ኣይንፈልጥን ኢሉኒ። ንዓይ እውን ከይገረመኒ ኣይተረፈን። ኤርትራዊ ኮይኑ ባሕሪ ወሪዱ፣ ብርኩታ በርኪቱ፣ ጸብሒ ኣቡን በሊዑ፣ ቁሩብ ኪሎሜትራት ናብ ቀይሕ ባሕሪ ገጹ ጽግዕ ኢሉ ዓሳ ገፊፉ ዘይመጽእ ስለምንታይ እዩ? እዚ ዕላል ኣብ መንጎ ዓብዪ ናይ ግዜን ናይ ታሪኽን ጎደሎ ኣለዎ። ምኽንያቱ ኣቦ ሓጎታትና ሰብ ኣዱሊስ እዮም ነይሮም። ወደብ ይፈልጡ፣ ባሕሪ ይፈልጡ፣ ዓሳ ይፈልጡ፣ ጀልባ ይፈልጡ፣ ንግድ ይፈልጡ፣ ስግር ባሕሪ እንታይ ከም ዘሎ እውን ይፈልጡ እዮም። ብድሕሪኡ ዝመጸ ወለዶ ስለምንታይ እዩ ካብዚ ነገር እዚ ተቖሪጹ ግን ንዓይ እውን የሕስበኒ እዩ። ስለምንታይ እዩ? ኲኖት ኣድማስስ እንታይ ኣሎ? ኲኖት ደረት ትርኢትስ እንታይ ኣሎ? ኲኖት ባሕርቲ እንታይ ኣሎ ዝብል ህንጡይነትና ቀኒሱ። ወዲ ሰብ ብተፈጥሮ ኣብ ምድሪ ዘሎ ኣይኮነን፣ ናብ ህዋ ዘሎ ነገር ክፈልጥ እውን ክንደይ መንኮርኮራት ርኢኹሉ። ኣቦ ሓጎይ ነዚ ኣምር እዚ ኣቐዲሙ እዩ ፈሊጥዎ። ንምንታይ ኣፍሪቃውያን ብኤሮጳ ተወሪርና እንዳበሉ ደማርሩ? ሓያላት ከለዉ፣ ምስ ግርማኦም ከለዉ፣ ምስ ነገስታቶም ከለዉ፣ ምስ ፈርዖናቶም ከለዉ ተገምጢሎም ንኤሮጳ ዘይወረሩ፣ ንኻልእ ዓለም ዘይወረሩ? ሕያዎት ነይሮም ይኾኑ በለኒ ኣቦ ሓጎይ። ንዓይ እውን ሰሓቕ ኣውጸኒ። ሕያዎት ነይሮም ክኾኑ ይኽእሉ ዶ ይኸውን ወይስ ከምቲ ዝበሎ ህንጡይነት ወይ ከዓ እዚ ኪሪዮሲቲ ንብሎ ስለ ዘይነበሮም እዩ? ባሕሪ ዝወረደ ኣቦ ሓጎኻ፣ ኤርትራዊ ዝኾነ ኣቦ ሓጎኻ ዓሳ በሊዑ ኣይፈልጥን ክብለካ፣ ባሕሪ ጨው ጨው ከም ዝጥዕም ኣይፈልጥን ክብለካ ክሳብ ክንደይ ህንጡይነት ነይርዎ? ደረት ህንጡይነቱ ኸ ክሳብ ክንደይ ንዓና ጽልዋ ኣምጺኡልና? ክትግምቶ ኣየጸግመካን እዩ። እዞም ናይ ሕጂ እንታይ ተሪፉኩም? ኤሮፓ ዶ ወላ እንታይ ኢኻ ትብሎ? እዚ ገለ ዓዲ ትበጽሕዎ ኣለኹም። ንሕና ግን ምድሪ ተሓስያትና ናብ ጥቓና ደላ ኩጀት፣ ጥሪትና ተጠሚንካ ንበረኻ ጥራይ ኢና ነወፍር። ናብ ጋለ ወይለቦኻ መን ሓሲብዎ ኢልካ ኢኻ? እዞም ዝዓደጉን ግዳያት እዮም በለኒ። ነቲ ሓደ እዋን ሓይሊ ደሊቦም ንዓለም ምዟር፣ ካብኡ ሓሊፎም ኣፍሪቃ ንምሽማው ሓይልታቶም ኣወዲቦም ዝመጹ ኤውሮጳውያን። ታሪኽና እውን ብኣፍ እዩ ጸኒሑ። መጺኦም ዝጸሓፍዎ ኤውሮጳውያን እዮም። ዮሃንስ ኮልሞዲኒ፣ ሓጋይ ኣርሌክ፣ ዝተፈላለዩ ተመራመርቲ ናይ ታሪኽ ክትጠቅስ ትኽእል ኢኻ። ስለዚ ኣባሓጎይ ነገራት ገምጢሉ ክርኢ ካብ ጀመረ፣ ሕጂ ኮነን ነገራት ገምጢሉ ክሪኦም ጀሚሩ። እንታይ ደኣ ካብ ቀደም እዩ ማለት እዩ። እሞ ክቡራት ተዓዘብቲ፣ ከም ኣባሓጎይ ነገራት በቲ ዝለመድናዮም፣ በቲ ዝጸንሑና ዘይኮነስ፣ ገምጢልና ክንርድኦም ወይ ከኣ ብኻልእ መኣዝን ክንሪኦም ፈቲና ዶ ንፈልጥ? እስከ ንስኻትኩም ከ ሕሰቡላ። እንታይ ኮይና ኢና ንሕና ኣፍሪካውያን ሓደ ግዜ ንኤውሮጳ፣ ንስዑድያ ወይ ንኻልእ ሃገር ደይወረርና? ምቑሉላት ስለ ዝኾንና? ሓያላት ስለ ዝኾንና? ስልጣኔ ስለ ዘይነበረና? ሰራዊት ስለ ዘይነበረና? ኣይመስለንን። ደረጃ ህንጡይነትና ድሩት ስለ ዝነበረ ክኸውን ይኽእል እዩ። እስከ ናብዚ ሓሳብ ኣባሓጎይ ነናትኩም ርእይቶን ሓሳባትን ኣፍስሱላ። ዝመጽእ ሰሙን መልስታትኩም ርእየ ክምለሰኩም እየ። ወዲ ወዱ ንብላታ ገረሱሴ፣ ሰሰናዩ ንዓኹም።